سلام تعني هبلي كبراتن فتواتن تخطاتلتي مدف سبوين سبورت لما عنتون بقالي ببركت زبول حدش سبورتوين سبسبات ماتسين لنا ريال ماريد بارسيلونا مانشستر ارسنال ليفربول نظام كلهم غانتاتات زمل كزينا حيزنا لكم ماتسين لنا بدقفت زن غانتاتات حدش زيناتات كسمعوا مستدلي مسانا كتصنحوا جدنيو لايك كومنت شير سبسكرايب مقباري زنقعوا ببزل لكم وصلنا يتصانحي تكبر لنا بقدامنت ماليا مدرخ أوروبا زتخايدو قطمات وزيتو كمان عباهم بمبال مدلاونا كنجمر أب اسبانيش كوبا ديليري بارسيلونا كاب ميدا وزاتو قعيزا كودالا راجاز تبها لغانتا زقطمات تتكون كلتن زيرو كتعوت كيلالا انجليزاوي كوخوبة تساواتي راشفورد دافت قطم قول كمسقبه كيلولهم تشيلسي تمالي اب كاراباو كاب قطم انصار كارديف كاب ميدا وصا خيدا زقطبت تتكون سلستن حدا كتعوت كيلالا كاب مانشستر يونايتد زفر نمتو ارجنتيناو كوخوب منسي تصاوات غارناچو اب زقطم كلته غولات زمسقبه انتخون بيدرو نيتو دما اتا زترفت غول تشيلسي كمسقبه كيلولم لما عنتي بتمساسالي اب انجليز بكاراباو كابين اسبانيش كوبا ديليري كالوت قطمات زكايرون تخونو اتليتيكو مدريد قاب ميدا وصاته غعيزا بلايراس تبخلت كان تحت قطم كلا الافيس دما نس سيفيا اب ميدات انغدلو قطم ككايديم تالفيرا تبخلت كان تدما ريال مدريد اب ميدا كتنغديام اب قطم كاراباو كاب دما مانشستر سيتي برينتفورد ميدا كتنغدن كلا نيوكاسل دما نفولهام تنغدلو قطم لما عنتي زكايدو تسبيس زغبر لهم قطمات اب كاراباو كابيوم بخالي حبريتها حلا ولدات كانتا مانشستر سيتي زخونه دوناروما اب فرنساي باريس اب زركب منبر غزو ناي سرقات متقعت كم استفصمو تغليصلو بفلاي ات منبر غزا سريقوم اتيوم نبرت زوسدو ليابو كم زلو استطقسن تخون بوليس دحر متقعت بزغبرو ختتل ات حدا كابتم ليابو اب تحت قصر كم زاتو تسمعلو يخون منبر اتي اب تحت قصر زاتو ولقسب عرسو كاطف كم زخالو تسمعلو عرسو زطفلو مكنيات دما بتوم مسو خوينم سرقو اكالات وي عليابو تخحيد زبل من سلز حدور يكبل بوليس كتما باريس تقيسولو بتي سرقوت انت عين النبرة دوناروما تسريعو زبل زرزر حبريتا جن كابي بوليس باريس اسكا حزستو حبريتا يلن اب غانتا مانشستر يونايتد صبو غزي اندحلفه كم زي يركب زنغرالو زلو انجليزاوي كوبي ماينو حزون ازرارابنتو قصيل يركب بفلاي باسلطان غانتا مانشستر يونايتد زخونه روبين اموري اخول ناي مصاوت غزي يرخبكن بمبال ناي لقاقو نحتو بتدغاغام زلو منسي تصوات ماخل زخونه كوبي ماينو ابز حزوان ازرارابنتو قصيل يركب تمالي غانتو مانشستر يونايتد انصار برنماو زاب زكايدتو قطم 4-4 مفل ذكر انتخون كابتو وصيت علقنا زرارابو خوينو زو على قداي دما حاول كوبي ماينو زخونه جوردان زتبخاله من اسم فري كوبي ماينو زبله تيشرت وي حكناتي راح يزو اب اولترافورد مركابو سعبو اب محبراو ميديا زرارابو قداي خوين يركب بز قداي حقوسات كم زي خون استنغرلهم حلقاتات غانتا مانشستر يونايتد نكوبي ماينو نمزراب مدب كم زلهم تطقيسلو ابز قداي كوبي ماينو قريبو مبرهك هبوم قلطف ممرح كم زحابو تسامع لهم غانتو تشيلسي انصار ارسنال افز غبرت قطمك بقيح كاميدا زته سنابته موتر ماخل تشيلسي تبخيل زنغرلو مويسس كايسيرو دحر سلسته صواتات مالي انصار كارديف افز نبر قطم اب كاراباو كاب تشيلسي تسلفو مصواتو زفلاتيم از دما تشيلسي صبو زينا اندتبخاللو يركب بفلاي ارسنال نمسعر ابز غبر قطم بقيح تسنابيتو زنبر مايسوس كايسيرو بدحري ابزلو قطمات تشيلسي كبير نيوصيت قلولو قطيم ومنبار زفلتيم ناز سعبو كايسي موشيس كايسيرو نابقط مملاسو سعبو اب ستانفورد بريدج داغمنا عاود كن ملاسينا زبل تسفا بصفي عندات راير كبت مالون انصار كارديف ابستغبر قطمون غانتو تشيلسي 3-1 كتعوت كيلايام اب اوروبا قصالك نغسو تسبيت كاب زغبرلم تصاوتي بعل فولي توهو كم زلو زنغرلو اب بورشا دورتموند اندا تصاوت زركبه كاريان اديامي كاب غانتا بورشا دورتموند نخوص ز حسبلو منغدي ازراراب خوين يركب فلاي ننوح زول عمتات اب بورشا دورتموند زصنح ازمن اسي بعل وهبتو زخونه تصاوتاي افقاريتو اب دخوم زخونه كتما اوروبا كتنبر كم زيت دلي اب بلصات كتماتات اوروبا نمنبار دليتات كم
ዘለዋ ስለዚ ነገራቶም በዚ ምክንያት ካብ ቦርሻ ዶርትመንድ ንምልቃዕ ድሌት ከም ዘለዎ ጠቂሱሎ ነዚ ኣመልኪቱ እውን ንኣመራርሓ ቦርሻ ዶርትመንድ ለቀቁን ክብል ሕቶ ከም ዘቅረበ ወኪላት እውን ኣብዚ ጉዳይ ምስ ኣመራርሓ ቦርሻ ዶርትመንድ ድርድር ወይ ከዓ ዘተ ንክጅምሩ መምርሒ ከም ዝሃበ እዩ ኣዘራራቢ ዝተባሃለ ርእይቶ ሒዙ ብሌን ዝወፀ በዚ ምክንያት ለንደናዊት ዝኾነት ክለብ ቸልሲ ኣብዚ ተጻዋታይ እዚ ዓይናው ዲቃ ፀንሐትን ትትኸውን ሕዚ ተጻዋታይ ካብ ቦርሻ ዶርትመንድ ንምውፃእ ድሌታት ብምርኣዩ ናይ ኣፍቃሪቱ ድሌትን ናይቲ ተጻዋታይ ባህግን ንምስኻዕ ክትብል ከተፈርሞ ጻዕሪ ክትገብር ከም እትኽእል እንዳተጠቀሰት ትርከብ ከም ዝፍለጥ ጋንታ ቸልሲ ኣብታ ውቅብቲ ከተማ ዝኾነት ለንደን ሰለት ትርከብ ኣፍቃሪት ካሪም ናብ ለንደን ንምኻድ ፍቃደኛ ክትኮነሉ ትኽእል ሰፊሕ ብምዃኑ ቸልሲ ነዚ ዕድል እዚ ክትጥቀመሉ ወይ ከዓ ክትብለፀሉ ከም እትኽእል እንዳተጠቀሰ ይርከብ ነበር አሰልጣኒ ጋንታ ሊቨርፑል ሌስተር ሲቲን ሴልቲክን ዝነበረ ብሬንደን ሮጀርስ ናብ ሰዑድ ዓረብ ከም ዘምርሐ ተገሊጹሎ ኣብ ሰዑድ ዓረብ ንትጻወት ዘላ ጋንታ አልቃዲያስ ክፍርም ከም ዝኽኣለ ሎማዓንቲ እታ ጋንታ ብዘውፀቶ ኦፊሻል ዝኾነ ሓበሬታ ኣረጋጊጻላ ጋንታታት ከተማ ማንቸስተር ዝኾና ማንቸስተር ሲቲን ማንቸስተር ዩናይትድን ኣብ በርነማውዝ ፍሉይ ብቕዓቱ እንዳረኣየ ዝርከብ አንቶኖ ሲሜኖ ንምፍራም ኣብ ሰፊሕ ምንቅስቃስ ይርከባ ኣብ መስኮር ስግግር ተጻወቲ ጥሪ ድማ ነስተጻዋታይ ዝንምርካብ ክልቴን ጋንታታት ኣብ ንሕንሕ ከኣትዋ ከም ዝኽእላ እንዳተጠቀሰ ይርከብ ማንቸስተር ዩናይትድ ኣትያቶ ካብ ዘላ ናይ ውፅኢት ቅልውላው ንምውፃእ ብተቃራኒው ማንቸስተር ሲቲ ድማ ኣንጻር ኣርሴናል ኣብ እትገብሮ ዘላ ንሕንሕ ጽዋዕ ፕሪሚየር ሊግ ዓዲ እንግሊዝ እስኳዳ ንምስፋሕ ብምዕላም አንቶኒ ሲሜኖ ንምፍራም ኣብ ከቢድ ንሕንሕ ከኣትዋ ከም ዝኽእላ ተጠቂሱሎ እቲ ተጻዋታይ ውዕሉ ንምፍራስ 51 ሚልዮን ዩሮ ከም ዘድልውን ዝተጠቀሰ እንትኸውን ኣብ ዝመጽእ መስኮት ስግግር ተጻወቲ ኣብ ጥሪ ማለት አንቶዋን ሱማኔ ካብ በርነማውዝ ንምውፃእ ዕድሉ እንዳሰፍሐ መጽ ይርከብ ካብ ክልቴን ጋንታታት ማንቸስተር ዝኾና ማንቸስተር ሲቲን ማንቸስተር ዩናይትድን በተወሳኺ ሊቨርፑልን ቶተንሃምን እውን ነዚ ተጻዋታይ እዚ ናብ ጋንታ ንምጽምባር ጻዕር ገብራ ከም ዝኽእላ እውን እንዳተጠቆመ ይርከብ ምርጫ ኣብ ኢር ተጻዋታይ ኮይኑ ይርከብ ندقفتي باير مونيك طعم زتفخاله زينات تسمعيله جرمناوي زخونه تጻዋት ጋንታ ባየር ሙኒክ ጀማል ሙሲላ ድሕር ንውሕ ዝበለ ናይ መጉዳእቲ ጻኒሒትና በጋንቱ ከም ዝተመለሰ ልምምድ መስራሕ መጀመሩ ተገሊጽሎ ጋንቱ ባየር ሙኒክ አንጻር ፓሪስ ሴን ጀርመን ኣብ ግጥም ጽዋዕ ዓለም ክለባት ከቢድ ዝተፍሓለ መጉዳእቲ እንግዱ መንባሮ ዝከሪ ዶናሩማ ብዝፈጸሞ ጥፋት እዩ ዓጽሙ ክስበር ዝኽኣለ ጉዳት ከእንግድ ዝኽኣለ ንሓደ ዓመት እውን ካብ ጸዋታታት ክርሕቕ ተጽቢት ዋላ ኳንተ ተገብረም ኣብ ዝሓጸረ እዋን ካብ ተጽቢት ወጻኢ ናብ ጋንቱ ባየር ሙኒክ ከም ዝተመለሰ እዩ ዝተጠቀሰ ኣብ ዝሓለፈ ክረምቲ ብርክት ዝበላ ጋንታታት ውጽኢት ክቅይረለ እዩ ዝበሉ ኣጥቃዕቲ ከፈርሙ ጸኒሖም እዮም ካብዚኣቶም እቲ ሓደ ዝኾነት ጋንታ ኣርሴናል እውን ቪክተር ዮኬረሽ ውጽኢታው ክኸውን እዩ ክደምቕ ብምባል ኣዘራራብ ኣብ ዝነበረ ዝውውር ከተፈርሞ ክኢላ ነይራ ይኹን እምበር ብዘሪኡ ዘሎ ቁመና ክብድ ዝበለ ነቐፌታ እንዳገጠሞ ይርከብ ቪክተር ዮኬረሽ ንኣርሴናል ኣብ ዝሓለፉ 10 ግጥማት ሓንቲ ጎል ጥራይ ከመዝግብ ዝኽኣለ ንሱ እውን ጋንቱ ኣርሴናል አንጻር ሓዳሽ ጋንታ ፕሪሚየር ሊግ ዝኾነት በርንሊ ኣብ ዘካየደ ተገጥም ዘመዝገባ ጎል እዩ ምስ ማንቸስተር ሲቲ ኒውካስል ዌስትሃም ፉልሃም ክሪስታል ፓላስ ቸልሲ ብሬንትፎርድ ወልቭስን አስቶን ቪላን ኣብ ዝሓለፉ 9 ግጥማት ግን ምንም ዓይነት ጎል ከመዝግብ ኣይኽኣለን ጎል ካብ መመዝገብ ሓሊፉን ዘሪኦም ዘሎ መንቀስቃሳት ተስፋ ክህቡ ኣይከኣሉን መሳሳሊ ካብ ኣርሴናል ብተወሳኺውን ሊቨርፑልን ማንቸስተር ዩናይትድን ብርክት ዝበለ ገንዘብ ወፃኢ ብምግባር ኣጥቃዕ ፈሪመ መንባረን ዝዝከር እዩ ማንቸስተር ዩናይትድ ቤንጃሚን ሼሽኮ ሊቨርፑል ድማ አሌክሳንደር ኢሳቅ ከፈርማ ኪለኒን ናይ ኣርሴናል ግን ፍሊላ ብሎ ኣርሴናል ኣብ ጽቡቕ ቁመና ኣብ ዘለትሉ እዋን ቪክቶር ዮኬረሽ ከዕንብብ ብዘይምኽኣል እዩ ማንቸስተር ዩናይትድ ትኹን ሊቨርፑል ግን ኣብ ዓመት ዘሪኦ ዘለዋ ቁመና ድሙቕ ብዘይምዃኑ ነቶም ክልተ ኣጥቃዕቲ ማለት እውን አሌክሳንደር ኢሳቅን ቤንጃሚን ሼሽኮ ዝምቹ ኩነታት የተፈጠረን ክብል ዝኽእለሉ ምክንያት ክፍጠር ይኽእል እዩ ኣርሴናል ኣብ ጽቡቕ ቁመና ኮይና ግን ቪክቶር ዮኬረሽ ብዘሪኦ ዘሎ ቁመና ተስፋ ዝህባ ይኾነን ዝብል ነቐፌታ ብሰፊሑ እንዳተልዓለ ይርከብ ጉዳይ ቪክቶር ዮኬረሽ ከመይ ትርእይዎ ኣብ ኮሜንት ሓሳብኩም ኣካፍሉና
ንማንቸስተር ሲቲ ዘስንብድ ዜና ተሰሚዕሎ ብፍላይ ማንቸስተር ሲቲ ኣብ ቀረባ መዓልታት ተመዝጎም ንዘላ ውጽኢት መሰረት ገይሮም ካብ ዝውሰዱ ተጻወቲ እቲ ሓደ ዝኾነ ጀሬሚ ዶኮ ከቢድ ዝተባሃለ ጉድኣት እንጊድሎ በዚ ምክንያት እውን ንዝቐጸሉ 3 ሰሙናት ካብ ሜዳ ምርሓቆ ተረጋጊጹሎ በዚ ምክንያት ድማ ማንቸስተር ሲቲ አንጻር አርሴናል እግር እንዳሰዓበት ተካይዶ ዘላ ውድድር ፕሪሚየር ሊግ ዓዲ እንግሊዝ ዕንቅፋት ገጥማ ይኸውን ዝብል ሓሳቡን ክብገስ ኢሉሎ ንአርሴናል ጥዑም ዜና እንዳተባሃለላ ይርከብ ብፍላይ አርሴናል ኣብ ቀረባ መዓልታት ጉድኣት ብምእንጋዳ ምክንያት ማንቸስተር ሲቲ ክትጽጋዕ ክኢላያ ሕዚ ከም ጀሬሚ ዶኩ ዝበሉ ተጻወቲ ጉድኣት ምእንጋዶም ሲዕቡ ድማ አርሴናል ኣብቲ ዝግበር ዘሎ ንሕንሕ ተስፋ ክኾና ይኸውን እንዳተባሃለሉ ይርከብ ጉድኣት ጀሬሚ ዶኩ ከመይ ትዕዘብዎ ኣብ ኮሜንት ነበር አሰልጣኒ ጋንታ ሪያል ማድሪድ ኢንተር ሚላንን ቸልሲ ዝኾነ ጆዜ ሞሪኖ አዘራራብ ዝተባሃለ ርእይቶ ሂብሎ ጆዜ ሞሪኖ ኣብ ዝሃቦ ርእይቶም ከምዚ ፀጉረይ ክስይብ ዝኣርኩውን ክመስል ዝገበረኒ ላሳና ዲያራን ወኪሉን ይክብል ዝሃቦ ርእይቶ አዘራራብ ኮይኑሎ ከም ዝፍለጥ ሞተር ማእኸል ሜዳ ተባሂሉ ዝጽዋዕ ፈረንሳያዊ ናይ ማእኸል ሜዳ ተጻዋቲ ላሳና ዲያራ ካብ 2005 እስከ 2007 በአቆጻጸር ምዕራባውያን ኣብ ቸልሲ ካብ 2010 እስከ 2012 ብምዕራባውያን በተመሳሳሊ ኣብ ሪያል ማድሪድ ኣብ ትሕቲ አሰልጣኒ ጆዜ ሞሪኖ ስርሐን ተጻዋቲ እዩ ይኹን እምበር ኣብ ሕድሕድ ግጥማት ላሳና ዲያራ ፉሊ ዝኾነ ብቕዓት እንተርእዩ ወኪሉ ናብ ቢሮይ ብቁልጡፍ ብምምጻእ ሓድሽ ውዕል ሃቦ ደመዙ ንወስኸሉ እንዳበለ ያፈራርሐኒ እዚ እንተዘይ ኮይኑ ግን ናብ ካልእ ጋንታ ክቕይር ገብሮ እየ እንዳበለ ኩሉ ሻዕ ስርሐይ እንዳመፀ ይርብሸኒ ነይሩ ብምባል ዘኪሩሎ ካብዚ ብተወሳኺ ኣብ ሓደ ግጥማት ንላሳና ዲያራ ኣብ ተቐያሪ ወንበር እንተቐሚጠዮ ቁልጡፍ ኣኼባ ይፀውዕልኝ እንዳበለ እውን መፂ ይርብሸኒ ኣብ ከቢድ ጭቅጭቅ ንኣቱ ነርና በዚ ምክንያት ክስይብን ክኣርግን ክኢለለኹ ክብል ዘ ስፔሻል ዋን እንዳበለ ንባዕሉ ዝፀውዕ ጆዜ ሞሪኖ ሕዚ እውን ኣዘራራብ ዝተባሃለ ርእይቶ ክህብ ተራእዩሎም ፊፋ ትማሊ ብሉጻት ተጻወቲ እዚ ዓመት እዚ ዝሸለመ እንትኸውን ትጽቢት ከም ዝተገበረ ፈረንሳዊ ኣጥቃዒ ተዓዋቲ ባላንደር ዝኾነ ኦስማን ደምበሌ ተዓዋቲ ብሉጽ ተጻዋታይ እዚ ዓመት እዚ ኮይኑ ተሸሊሙሎ ብተመሳሳሊ ሉዊስ ኤንሪኬ ብሉጽ ኣሰልጣን ተባሂሉ ክምረጽ ዝኽእል እንትኸውን ነበር ሓላው ውልዳት ናይ ዝሓለፈ ዓመት ብሉጽ ብቕዓት ዘርእና ሓላው ውልዳት ማንቸስተር ሲቲ ዝኾነ ዶናሩማ እውን ብሉጽ ሓላው ውልዳት ተባሂሉ ተመሪጹሎም بتمساسالي 11 بلوصات ተጻወቲ ፊፋ ዓላው ዝገበረ እንትኸውን ኣብ ሓላው ልዳት ንዶናሩማ ዝመረጸ እንትኸውን ኣብ መስመር ምክልኻል ድማ 4 ተጻወቲ ብፊፋ ተመሪጾም ኣለዉ 3 ካብቶም 4 ድማ ካብ ፓሪስ ሴን ጀርመን ምዃኖም ተፈሊጡሎ ብሕታው ተጻወቲ ካብቶም 4 ፍሉይ ዝተረኸበ ድማ ሊቨርፑላዊ ኮኸብ ተኸላኻሊ ቨርጅል ቫን ዳይክ እንትኸውን መንዲ ፓቾን ሃኪሚን ድማ ካብ ፓሪስ ሴን ጀርመን መስመር ምክልኻል ብሉጻት ተባሂሎም ተመሪጾም ኣለዉ ኣብ መስመር ማእኸል ድማ በተመሳሳሊ 4 ተጻወቲ ፊፋ ዝመረጸ እንትኸውን እንግሊዛውያን ዝኾኑ ጁድ ቤሊንግሃምን ኮል ፓልመር ወን ኣብ መስመር ማእኸል ዝተመረጹ ተጻወቲ እዮም ካብ ፓሪስ ሴን ጀርመን ዳገመ ፖርቹጋላዊ ቪቲና ዝተመረጸ እንትኸውን እስፓኛዊ ኮኸብ ባርሴሎና ዝኾነ ፔድሪ ወን ኣብ ማእኸል መስመር ብሉጽ ተባሂሉ ተመሪጹሎም ኣብ መስመር ምጥቃዕ ድማ ፊፋ ክልተ ተጻወቲ ዝመረጸ እንትኸውን ናይ ባላንዶርን ፊፋን ብሉጽ ተጻዋታይ ዝዓመት እዚ ተዓዋቲ ዝኾነ ኦስማን ደምቤሌ ክምረጽ ዝኽእል እንትኸውን ኣብ ክልቲኡ ግጥማት እውን ተናሕናሕዩ ዝነበረ ናይ ባርሴሎና ኮኸብ መንእሰይ ተጻዋቲ ዝኾነ ላሚን ያማል ክምረጽ ክኢሉሎም ብሉጽ 11 ተጻወቲ ፊፋ ከመይ ሪኽሞ መን ከኣቱ ነይርዎ መን ከኽወጽ ኣለዎ በተመሳሳላው ኮሜንት ከተካፈሉኒ በትሕትና ይሓትትም